motion graphics እንታይ ማለት እዩ? motion graphics አካል ናይ animation ኮይኑ ንዝተፈላለዩ ግራፊክ ማለት ስእልታትን ጽሑፋትን እንዳንቀሳቀስካ ልክዕ ከም ህይወት ዘለዎም ጌርካ ዝቀርብ አርት እዩ። ክሳብ እዚኣ እንድሕር ተረዲኣትኩም ምናልባት ሓንቲ ሕቶ መጽያተልኩም ክትከውን ትኽእል እያ። motion graphicsን animationን ፍልልዮም እንታይ እዩ? በመጀመርታ animation ማለት ስእልታትን ጽሑፋትን ባምቡላታትን ከም ህይወት ዘለዎም ጌርካ ንተዓዘብቲ ምእማን እዩ። ሓሙሽተ ዓይነት animation ካ ኣለውና። ንሳቶም ካ 2D animation, 3D animation, traditional animation, stop motion and motion graphics ይባሃሉ። ስለዚ motion graphics አካል ናይ animation እዩ ካብልናዮ ከመይ ከም ዝመስል ነዛ ቪዲዮ ንከታተላ። motion graphics ክንሰርሕ በአዶብ ፕሪሚየር ዝበሃል ኤዲቲንግ ሶፍትዌር ይከኣል እኳ እንተኾነ ግን ብዙሕ ክድርተና ዝኽእል ነገራት ስለዘለዎ ናብ አፍተር ኢፌክትስ ዝበሃል ካልእ ኤዲቲንግ ሶፍትዌር ክንሰግር ኢና። ምናልባት ፍልልዮም ኣብ መንጎ አዶብ ፕሪሚየርን አፍተር ኢፌክትስን ጋን እንተኾይንኩም ሓንቲ ሓጻር ኣብነት ክበኩም እየ። ንሓደ ኣፕ ጃርዲን ዝሰርሕ ሰብ ንእሽተይ መቐስ ይብካ በዛ ንእሽተይ መቐስ ነዝግራት ሙሉእ ቀምቅሞ ክትብሎ ከቢድ እዩ። ከምኡውን ንሓደ ናይ ፀጉሪ ቀምቀማይ ሰብ ናይ ጃርዲን መቐስ ይብካ በዚ ናይ ጃርዲን መቐስ ርእሲ ሰብ ቀምቅም ክትብሎ ክብድ ዝበለ እዩ። ስለዚ እቲ ሓሳባት እቲ ዓብይ መቐስ ናይ ጃርዲን አዶብ ፕሪሚየር ክኸውን ከሎ እቲ ንእሽተይ መቐስ ናይ ፀጉሪ ድማ አፍተር ኢፌክትስ ይኸውናሉ። ስለዚ ብሕጽር ዝበለ አፍተር ኢፌክትስ ብዙሕ ብልጫ እኳ እንተልዎ ኣብ ኖርማል ቪዲዮ ንሰርሐሉ ግዜ ግን በአዶብ ፕሪሚየር ክንሰርሕ ተመራጺ። motion graphics 2D animation ወይ ከዓ 3D animation ኣብ ንሰርሐሉ ግዜ ግን በአፍተር ኢፌክትስ ጥራይና ክንሰርሕ ንኽእል ወይ ከዓ ካልኦት ኤዲቲንግ ሶፍትዌር። ኣብ ትመጽእ መደብና motion graphics ኣብ አፍተር ኢፌክትስ ከመይ ጌርና ከም ንሰርሖ ክንሪኢና ክሳብ ቀጻሊ